أرست زينام تكالات ሃይማኖት ሓድነት ብምጥንኻር ሰላም ሃገር ንምጽናዕ ዘለውን ግደ ከጠናኽራ ይግባእ ክብል ሚኒስትር ሰላም ገሊጹ መንገዲ ኣየር ኢትዮጵያ ኣብቲ ዝተዛዘመ በጀት ዓመት ልዕሊ 7.6 ቢልዮን ዶላር ኣታው ምርካቡ ኣፍሊጡ ካብ ዜና ወጻኢ ቀዳማይ ሚኒስትር እስራኤል ኩናት ጋዛ ከሳኽዑል ዝበልዎ ትልሚ ዕላው ክገብር የምባሎም ተሓቢሩ ኣሎ سلام طعنا بالله زخوركم تملكتنا كم يتمسيو لك ساعات حدا قينو كم تلمود ما أدي زينا حزنا متينا لنا زيناتات بممراح حبيركم تصنح أنا برام في الساعة فلما بحصر زيناتات كنجمر تكالات حيمانوت حادنت بمتنقار سلام هاجر نمصنع زلون قدم كتناخرا يقبا كبل منستر سلام أفليتولم ጉባኤ ትካላት ሃይማኖት ኢትዮጵያ ዘሰናድኦ ራብዓይ ሃገር ለኸ ጉባኤ ሰላም ሃይማኖታት ንሰላም ንሓድነትን ሕብረትን ብዝብል መሪ ሓሳብ ኣብ ከተማ ሓረር ብዝተፈላለዩ ምድላዋት እናተኻየደ ይርከብ ሚኒስትር ዴኤታ ሰላም ከይረዲን ተዘራም ኣብቲ እዋን ከም ዝበልዎ ትካላት ሃይማኖት ኣብ ዝሓለፉ ዓመታት ሰላም ሃገር ንምጽናዕ ብዙሓት ስራሕቲ ሰሪሑ እዩ ኣቦታት ሃይማኖት ኣባጋዳታትን ዓበይቲ ዓድን ብዛዕባ ምፍቕቃር ማሕበረሰብ ብዛዕባ ሰላም ምስ ህዝብን መንግስትን ብሓባር ዝውግኖም ተግባራት ንዕቤትን ሕብረትን ልዑል ግደ ከም ዘለዎ ተዛሪቦም እቲ ጉባኤ ሰላም ኣብቲ ሃገር ብዘላቕነት ጸኒዑ ንክቕጽልን ህዝቢ በዓል ዋና ሰላም ኮይኑ ክሰርሕን ኣቦታት ሃይማኖትን ምእመናንን ብዝበለጸ ንክሰርሑ ዝሕግዝ ከም ዝኾነ እውን ሓቢሮም ዋና ጸሓፊ ውድ ሕብራት መንግስታት አንቶኒዮ ጉተሬዝ ተሳትፎ በሪ ባሕሪ ዘይብለን ሃገራት ዝግድብ ዘይፍትሓዊ ስርዓት ንግዲ ዓለም ክመሓየሽ ኣለዎ ኢሎም ሳልሳይ ጉባኤ ውድ ሕብራት መንግስታት ኣብ ምዕባይ ዝርከባ በሪ ባሕሪ ዘይብለን ሃገራት ኣብ ቱርክሜኒስታን ይካየደሎም አንቶኒዮ ጉተሬዝ ኣብቲ እዋን ከም ዝበልዎ ኣብ ዝተፈላለዩ ኣህጉራት ኣብ ምዕባይ ዝርከባ ልዕሊ 30 በሪ ባሕሪ ዘይብለን ሃገራት ልዑል ቁጠባዊ ጸገማት እናተጻወራ ይርከባ በሪ ባሕሪ ዘይብልካ ምዃን ገደብ ምንቅስቓስ ንግዲ ሃገራት ክብይን ኣይግባእን ዝበሉቶም ዋና ጸሓፊ በሪ ባሕሪ ዘይብለን ሃገራት ንልዑል ትራንስፖርት ወጻኢ እናተቓልዐን ኣብ ስርዓት ንግዲ ዓለም ብግቡእ ከይሳተፋን እናገበሩ ዝርከቡ ገደባት ንኽልዓሉ ኣተሓሳሲቦም ኣሎም እዘን ሃገራት ካብ ሓፈሻዊ ህዝቢ ዓለም 700 ዝኸውን ከም ዝሕዛ ብምሕባር ይኹን እምበር በዚ ገደብ ምኽንያት ኣብ ምንቅስቓስ ንግዲ ዓለም ተሳትፎአን ካብ 100 ዝበለጸ ኣይኮነን እዮም ኢሎም አንቶኒዮ ጉተሬዝ ኣብ መደረኦም እዚ ዘይፍትሓዊ ስርዓት ንግዲ ዓለም ምስ ወድዓዊ ሓቂ እዚ እዋን ዝተኣሳሰረት ዓለም ዘይጣዓም ጉርሲ ዝሓለፈ ዘበን ባዕዳዊ መግዛእቲ እዩ ክብሉ ኮኒኖም ኣሎም ዋና ዕላማቲ ጉባኤ ፍትሓዊ ተረባሕነት ዘረጋግጽ ስርዓት ንግዲ ከንብርን በሪ ባሕሪ ኣብ ዘይብለን ሃገራት ናይ ምልማዕ ዕድላት ዘሎ ገደብ ምልዓል ከም ዝኾነ ተዛሪቦም ብሚኒስትር ትራንስፖርትን ሎጂስቲክስን ኣለሙ ስሜት ዝተመርሐ ጉጅለ ልኡኽ ኢትዮጵያ እውን ኣብቲ ጉባኤ እናተሳተፈ ይርከብ
تبلكتي ماد زينا بمكترال تركب حزون زيناتنا يقصلوا ناب زرزر زيناتات كحلفكم كوريدر كتما جيجيغا مسلتا كتما كام مقيار بزحلفه لمدي بأجري مخاد نبرتا كتما كم زعبه تقليصلهم لمعات كوريدر زهبو قلقارو زعبه بمخانو كله كناخونو كم زقباون تحبيرو لهم نصبصاب تيروس تادسه منو برهان قرماي زهرة أبدي محاوزتها بكتما جيجيغا تهانيزو أبستزازم لمعات كوريدر منقد إقرنيا بإقرن إنا تقوع زينا رخيبناين لمعات كوريدر بإقرناي من قسقاس لمدين كلون مخنات الناخونا ممزعوز قالزا زهران محاوزتان إنا تسالت أزلو سراح العلي استزأبي ووزيت إنها بكم زلون قاليزانيين بفيت إندام يتقببنا بإقرنيا مهجاي لنم نبر سلازي قديتا بباجات قدم كبل تأبي بينيرو نمنقدنيا زخول منقدين برن سلازي ناي قدن بباجات ويدما بفورسونيرنا إنا نخد نزي عدد بمركابنا بتعم حقوساتنا نوح رحقاتنا بأقرنا متينا بوغاني كم سبورتيز وسطهم منسي مختار أحمدون بمخنال لمعات كوريدر صحوي زخونا خبابي فتر كم زلوه قليزويو يعني وضعنا هذا كور روحي هنجرتو دعريري قدم حزي زمن قد بتعم تصبيبي نيرو أبز حز أوان قنا نقرنيا خونا نتشكركرتي مچو غينيو لمعات كوريدر فتحوا تربحينا جرحوا بمقبار إنها تسالت كم زلوز قالزو اتهم نبرتي نزوي أم كنخان كل محبرسة بتسحيدو قوات كم زقباون قاليزوم يوم بشده waxaan leeyahay wadankooda صراحة لمعات كوريدر نخبابينا صباقه هيويو إذا لمعات نهزب سلزخون استسرحه كله ككناخونو يقبا በመላ ኢትዮጵያ ይሄን ከተማቸውን እንደዚህ ማስዋብን عبا ملا إثيوبيان كله تربح زقبر كم زي مسألة بروجكت مسروحن فتحوا تربحنات مهلاون بتعمي زد النقيوم كنتيبا كتما جيجيغا انجينير شافي احمدون قدم سرح لمعات كوريدر نبرتيتا كتما بزعبا لمعات كوريدر اخول كنزابه كم توابه قليصوم يوم كجمرو አካባቢ ላይ ፕሮጀክቱ የህዝቡ ፕሮጀክት መሆኑ በደንብ አስረድተን አወርተን ነበርና ይሄ ፕሮጀክት ኦልሞስት ከአንድ ወር ተኩል የሚሆን ጊዜ ህዝብ ሰተን ነበር ስለ ፕሮጀክቱ አወያይተን فلما قنا نتجمر بروجكت حزب مخانو نحزبنا رديناينا لعل حدو ورحن فرقان وكيلنا نحزب ذاتيناينا لعل 23 مدرخات تتقيمناينا علامو نمردا بمخنيات زون حزبنا اخول جنزاب رخيبو اب غوندنا كون قيلويو مبزحتيو محبر سبنا بإقرونا تنكساقس يزلو سراح لمعات كوريدر جيجيغا منقد إقرنياتاتن تشكركرتن حويسو حملو لمعاتن استغلاليو مزناقع بوتاتات زحازن تخون تنسات مولو بمولو انتزازم نتقلقلتي كم زخفت تقاليزويو صار صحيين بالعن كيميكال من صاق زقبرلن أوروبلانات بزوح ربحا كم زلوان يقلت أبا منقصقاس حرشا إذن أوروبلانات زلوان قده بزملكات حمراويت برهانو زواددو تصبصاب نازريت بريو كم صعب كده أربعة أب زفر حرشا مهرت مفرعينة نكوسخن حرستاي تربحن كخون كاب مدلاو مريت كساب أتاها خبا مهرتي بميكانيزيشن خدقاف تاقيريوم كوين قنا حرستاي زرقي دحر مزرو زقات موت أقامات أهاين بالعنم كل خال ببهلاو من قدينا تتغمى كوان تخونات أقاموك الرفلو يكالن بنيا وردا إرشا وصفينو من سراو أبو وردانا حرشا بسوفي حيو سرح بفلاي أب سرناي أب زوريا ترى صحيح قدم حزي ناتتقمنا يوزنورنا سريتو تحت ينيرو أتقاغمانا ون صقم نيرويو سلازي صحيح ناي مسفاح كونتات نيرو አምናና ጋቻምና እንግዲህ እንደ ምስራቅ ባሌ ቆላማ አካባቢዎች ላይ عمن قدم عمن أب خبابتات قلا مبراق بالي بسوفيحو زنقادا زفريلو خوينو قنا مس قريسان عمبتان بزتتحازة بصبو كونتات زوريو أدلاي اتو تتقيمو أب موداتان تبتح بزد اللبركي كنكلاغلو أي غالنان أبت زفر زقات أمات أقام نمفتح ونا بهاجر بزعتو تكنولوجي اير تراكتر تسارت أحيان بالعن كيميكال نمنت أجزاء اليوم ገበሬው በሰብሎቻቸው በበሽታ ሲመታ ያው حارستا يزرعتو بحمام توقع حزينو سوق كامبال وصاي زقبر نجر ينبرن حزقنا أقدم خا مكل خال زخلو كيميكالات من صاق يخليو دحرمت كامو دما قدات كيبتصح يكلاخلو مالتيو أبزو حلفة خلتا ميتي شح كونتال مهرت استرخبة كابنيشتا هكتار مريتيو زيز قونلو سأرز أحياي بأقبابو بمتكامويو حلف بيرو حرشا أوروميا جيتو قمتشو تكنولوجي من قلتا حرستوت زنك مخانو قليتهم عندنا أرسو أدروتشاتشن كذي بفيت نفساكن بوقاب
حدا حرستوتنا قدمي حزي نفسات كيميكال نمنصاق اب زبانهم تشكيمهم يوم زتقامو نيرهم ازي ابت زنصق سب كونه كبابي لعل غدات نمصصنيو باوروبلان تنصقنا ካብ ጉዳት ናጻብ ዝኾነ መልክዑ ሰፊሕ መሬት ኣብ ሓጺር ግዜ ምሽፋን ይካኣልዩ ማለት እዩ ነዙውን ምስ ኢትዮጵያን ኤርዌይስ ስምምዕ ፈሪምና ኢና በዚ መሰረት ኣብ ምዕራብ ባሌን ምብራቅ ባሌን አርስን ምዕራብ አርሲን ጠመተይብና እናሰርሐና ኢና ቴክኖሎጂ አየር ትራክተር በሓደ እዋን ክሳብ 30 በርሚል ኬሚካል ናይ ምሽካምን ኣብ ሓደ መዓልቲ ንልዕሊ 1200 ሄክታር መሬት ናይ ምንጻግ ዓቕሚ ከም ዘለዎን ተገሊጹ እዩ ኣብ ክልል ትግራይ ማሕበራዊ ለውጢ ንምምጻእ እናተሳለጠ ኣብ ዝርከብ ወፍሪ ሰናይ ተበግሶም መናእሰይ ብንቕሓት ክሳተፉ ጻውዒት ቀሪቡሎም በቲ ሰናይ ተበግሶ ክራማት ልዕሊ 2 ሚልዮን ሕብረተሰብ ተረባሓይ ብምግባር ብር 2 ቢልዮን ወጻኢ ንምድሓን ተተሊሙ እናተሰርሐ ይርከብ ኣባዲ ደመቀ ተወሳኺ ኣለዎ ኣብ ክልል ትግራይ ብ14 ዘፈራት ልዕሊ 500,000 መናእሰይ ዘሳትፍ ወፍሪ ሰናይ ተበግሶ ክራማት እናተሳለጠ ይርከብ እቲ ወፍሪ ካብ 1 ሐምለ ክሳብ 5 ጳጉሜን 2017 ዓ.ም ዝሳለጥ እንትኸውን ልዕሊ 2 ሚልዮን ሕብረተሰብ ተረባሒ ንምግባር ዝዓለመ እዩ ወፍሪ ሰናይ ተበግሶ ክራማት ዓመት ኣብ ክልል ትግራይ ኣስታት ብር 2 ቢልዮን ወጻኢ ንምድሓን ቢሮ ጉዳይ መናእሰይ እቲ ክልል ተሊሙ እናፈጸመ ይርከብ ኣብ ናይ ለም ዘመን ክራማት ክንሰርሕ ተሊምናዮ ዘለና ከባቢ 14 ዝኾኑ ዓውደ ስራሕቲ ኣለውና እቶም ዋና ዝበሃሉ ከዓ ፈልሲ ተኸላ ናይ ሕርሻ እቶት ምድንፋዕ ትምህርቲ ምጥንኻት ደም ምልጋስ ናይ ጽጉማት ገዛውቲ ምጽጋን መሰረተ ልምዓት ምሕዳስ ካልእ ናይ ሕጊ ድጋፍ ዘድልዮም እውን ናይ ሞያዊ ዝኾነ ምክርታት መሃብ ዝኣመሳሰሉ ስፍሕ ዝበሉ ስራሕቲ ጠቕላላ ናብ 14 ዓውደ ስራሕቲ ሒዝናዮ ኣለና ግንዛቤ ናይ ምስፋሕ ስራሕቲ እውን ሓዊሱ ማለት እዩ እዙዩ ስፍሕ ዝበለ ኢና ሒዝናዮ ዘለና ልዕሊ 500,000 ዝኣክል መንእሰይ እውን ክሳተፍ ይኽእል ኢልና መውፂና ኣለና 2 ቢልዮን ዝጽጋዕ ናይ መንግስቲ ወጻኢ ክሓትት ዝነበረ ስራሕ ንምሽፋን ኢና ተልምና ዘለና ክሳብ ሕዚ ብዝተፈጸሙ ወፍርታት ዝተፈላለዩ ተግባራት ብምፍጻም ዝተተሓዘ ትልሚ ዕውትን ምግባር እናተሰርሐ ዝርከብ እንትኸውን ዛጊድ ብዘለዋ ኣፈጻጽማ ውጽኢት እናተመዝገበ ከም ዝርከብ ተሓቢሩ መንእሰይ ኣብቱ ናይ ሰናይ ተወግሶ ብንጥፈት ይሰርሕ ከም ዘሎም ስራሕቲ እውን ብጽቡቕ ይኸድ ከም ዘሎ እዩ ዘርእየና ብሓፈሻት መንእሰይ ኣብ ላብ 145,920 ዝኣክል ተባዕታይ ኣነስታይ እውን 156,980 ድምር ላብ 302,900 መንእሰይ ኣብዚ ክረምቲ ኣብ ስካብ ሕዚ ተሳቲፉ ማለት እዩ ተጠቃሚ ዝኾነ ሕብረተሰብ እውን ላብ 12,785,314 መንእሰይ እዚ ሕብረተሰብ ተጠቃሚ ኮይኑሎ ማለት እዩ ዝድሓነ ወጻኢ ላብ 1 ሚልዮን 558,238 ብር ዝኣክል እስካብ ሕዚ ድሒኑሎ ማለት እዩ ተኽሊ ምትካል ህዝቢ ጽቡቕ ይኸይዱ ጉድጓድ ምድላው ተኽሊ ዝኾኑ እውን ብጽቡቕ ይኸይዱ ላብ 6 ሚልዮን ዝኣክል ተኽሊ ተተኺሉ እስካብ ሕዚ ዝድሓነ ወጻኢ እውን ላብ 33 ሚልዮን ዝኣክል ብር ድሒኑ እዩ ያው ጽቡቓት ዝኸድለዎ ኣብቲ ሓምለዋይ ልምዓት ጽቡቕ ይልኸድሎ መናእሰይ ኣብ ሰናይ ተበግሶ ክራማት ብምሉእ ዓቕሞም ብምስታፍ ኣብ ክልል ትግራይ ማሕበራዊ ለውጢ ንምምጻእ ኣብ ዝግበር ከይዲ እጃሞም ከበርክቱ ከም ዝግባእ ተገሊጹ ሓደ መንእሰይ ኣብ ክረምቲ ወርሒ ነቲ ቤተሰብ ንማሕበረሰብ ኣብቲ ከባቢኡ ዘሎ ሕብረተሰብ ጠቃሚ እዩ ኣብ ዝበሎ ስራሕቲ ውዒሉ ሰናይ ስራሕ ሰሪሑስ ንሕልናው ዕግበት ክረክብ ንሓዋሩ ከዓ ብጣዕሚ ዘፍርዕ ስራሕቲ ሰሪሑስ እናተሓገሰሉ ዝነብረሉ ኣብነት እውን ዝኾነሉ ስለዝኾነ ኩሉ ክሳተፍ ንብል በቃ ዘይተሳተፈ መንእሰይ ከይህሊ ኣብ ሰናይ ተበግሶ ዘይሳተፍ መንእሰይ ክህልየብሉ እዩ ናይ ሰናይ ተበግሶ ስራሕቲ ባይዘይ ናይ ሰናይ ሰብ መግለፂታት እዮም ሓደ ሰናይ ሰብ ጥዑይ ኣእምሮ ዘለዎ ሰብ ንሰናይ ስራሕ ኩሉ ግዜ ድልው እዩ ተባሂሉ ዝሕሰብና ንጹህ ኣእምሮ ዘለዎ ሰብ ሕብረተሰብ ንዓዱ ክሕግዝ ኩሉ ግዜ ፈቃደኛ እዩ ናይ ሰናይ ተወግሶ ስራሕቲ ናይ
ማሕበረሰብካ ምግልጋል እዩ ብነፃ ተገልግለሉ ምንም ክፍሊት ከይሓተትካ ምንም ክፍሊት ከይተፀበኻ ለማሕበረሰብካ ተገልግለሉ እዩ ስለዚ እዚ ምዃኑ ፈሊጡ እቲ መንእሰይ ብደንብ ይሰርሐሉ ኣሎ ይሳተፍሉ እዩ ብዙ ብልበለፀ ድማ እቲ መንእሰይ ዓዱ ካሃንፅ ተኮይኑ ኣብዞም ከምዚ ዝበሉ ሰናይ ስራሕቲ ተተሳቲፉ ይሞት መንእሰይና ምንም ክፍሊት ለየድልዮም ናይ ኣእምሮ ዕግበት እትረኽበሎም ስራሕቲ ኣጠናኺሩ ክቕፅል ከም ዘለዎን ንካልኦት እውን ከምህር ነቶም ካልኦት ኣብኡ ይሳተፉ ድማ ከምህሩን ላብኡ ክመፁ ክገብርን ይልግባእ ኣብ ክልል ትግራይ እናተሳለጠ ዝርከብ ወፍሪ ሰናይ ተበግሶ ክራማት ክሳብ ጳጉሜን 5 2017 ዓ.ም እናተፈጸመ ዝጸንሕ ምዃኑ ንምፍላጥ ተኻይሉ ናብ ዜና ዕዳጋ ተሰጋጊርና ለና ተመልከቲ መገዲ ኣየር ኢትዮጵያ ዚ ዝተዛዘመ በጀት ዓመት ልዕሊ 7.6 ቢልዮን ዶላር ኣታዊ ምርካቡ ኣፍሊጡሎም ጉጅለ መገዲ ኣየር ኢትዮጵያ ፈጻጽማ ትልሚ በጀት ዓመት 2017 ዓ.ም ብዝምልከት ንመራኸብቲ ሓፋሽ መግለጺ ሂብሎም ዋና ፈጻሚ ስራሕቲ መገዲ ኣየር ኣይተ መስፍን ጣሰው ኣብ ዝሃብዎ መግለጺ ከም ዝበልዎም እቲ መገዲ ኣየር ዘበኑ ዝጠልቦ ዘተኣማምን ኣገልግሎት እናሃበ ይርከብ ኣብቲ ዓመት 6 ዓለም ለኸ ጣብያታት ምኽፋት ዝኸኣለ እቲ መገዲ ኣየር 13 ሓደሽቲ ዝተፈላለዩ ኣውሮፕላናት እውን ናብ ስራሕ ኣእትዩ ኢሎም ኣብ በጀት ዓመት 2017 19 ሚልዮን መንገደኛታት ብመገዲ ኣየር ኢትዮጵያ ከም ዝተጓዓዓዙ እውን ተዛሪቦም እዮም ብሓፈሻ ካብ መንገደኛታትን ኣገልግሎት ጽዕነት ኣቑሑትን 7.6 ቢልዮን ዶላር ኣታዊ ከም ዝተረኸበ ድማ ኣመላኺቶም ብተዛማዲ ዜና መገዲ ኣየር ኢትዮጵያ ኣብ ቀረባ እዋን ኣብ ከተማ ቢሾፍቱ ዝህንጾ ሓዱሽ መዕርፎ ነፈርቲ ኣብ ወርሒ ሕዳር 2018 ዓ.ም ከም ዝጅመር ተገሊጹሎም ዋና ፈጻሚ ስራሕ ጉጅለ መገዲ ኣየር ኢትዮጵያ ኣይተ መስፍን ጣሰው ከም ዝተዛረብዎ እቲ ብ10 ቢልዮን ዶላር ዝህነጽ መዕርፎ ነፈርቲ ዓለም ለኻዊ ደረጃኡ ዝሓለወ ማእኸል ጽገና ማእኸል ካርጎን ዝኣመሳሰሉ ግልጋሎታት ዝህቡ ትካላትን ዝሓቐፈ እዩ ብምኽንያት እቲ ህንፀት ካብቲ ከባቢ ንዝለዓሉ ሓረስቶት ዝተሃነፁ መንበሪ መንደራት ተዛዚሞም ክሳብ 30 መስከረም ሓረስቶት ናብ መንበሪኦም ከኣትዉ እዮም ኢሎም እቲ ሓዱሽ ኤርፖርት ምስቲ ነባር ዓለም ለኻዊ መዕርፎ ነፈርቲ ቦሌ ብባቡርን ብመንገዲ ቀልጣፈን ከም ዝራኸብ ድማ ተዛሪቦም ሕዚ ድማ ናብ ዜና ወፃኢና ክንሰግር ቀዳማይ ሚኒስትር እስራኤል ኩናት ጋዛ ከሳኽዐሉ እየ ዝበልዎ ትልሚ ዕላዊ ክገብር እየ ምባሎም ተሓቢሩ ኣሎ ብኣማይ ዝቁፀሩ ነበር ሰበስልጣን እስራኤል ብወገኖም ፕሬዚዳንት ኣሜሪካ ኩናት ጋዛ ደው ንከብልዎ ፃውዒት ኣቕሪቦምሎም ሰይፉ ገብረ ጻዲቅ ዘዋደዶ ጸብጻብ ጌታቸው ኣለሙ ሓማስ ሉዓላዊ ሃገርነት ፍልስጤም ክሳብ ዝረጋገጽ እስራኤል ድማ ጅሆ ዝተተሓዝኑ ክሳብ ዝልቀቑን ጅሆ ሓዚ ሓማስ ክሳብ ዝድምሰስን እቲ ወፍሪ ደው ኣይብልንን እናበሉ እዮም ቀንዲ ተዋሳእቲ ጸገም ጋዛ ነበርቲት ከባቢ እምበር ዕጡቓት ሓማስ ወይ ድማ ወታሃደራት እስራኤል ኣይኮኑን ንሓደጋ ጥሜት ዝተቓልዑ ነበርቲ ጋዛ ካብ ናይ ጥሜት ሞት ንምርሓቕ እርዳእታ ንምቕባል ኣብ ዝተኣከብሉ ይፍጸመሎም ብዘሎ መጥቃዕቲ እንዳሞቱ ዘለዉ ኩናት ጋዛ ደው ንክብል ዓለም ለኻዊ ጸቕጢ ኣብ ዝበርትዕሉ እዋን እዩ ቀዳማይ ሚኒስትር እስራኤል ቤንያሚን ኔታንያሁ ነቲ ኩናት ክዕውተሉ እየ ዝበልዎ ትልሚ ዕላዊ ክገብር እዮም ዝበሉ ብሓባር ደው ምባል ይግበአና ተሓባቢርና ክንዋጋ ይግባእ ዕላማ እቲ ኩናት ክሳብ ንዛዝም ሰለስተ ዕላማታት ኣለውና ንጸላኢ ምስዓር ጅሆ ዝተተሓዙ ንኽልቀቑ ምግባርን ጋዛ ስጋት እስራኤል ከም ዘይትኸውን ምርግጋጽን ትልምታትና እዮም ኣብዚ ሰሙን ካቢኔ ተኣኪቡ ነቶም ወታደራት መምርሒ ክንህብ ኢና ትልሚ ኔታንያሁ ግብራዊ እንተኾይኑ ድማ ሓሳረ መከራ ጋዛ ተጠናኺሩ ምቕጻሉ ዘይተርፍ እዩ በዚ ድማ ብኩናት ጥራይ ዘይኮነስ ብጥሜት እውን ነበርቲ ዝረግፍሉ ክኸውን እዩ ስደትን ጉዳዋት ኣካል እውን ምውሳኹ ዘይተርፍ እዩ ኣብ ዋና ከተማ ሎቱንያ ቬልኒውስ ዑደት ዝገበሩ ፕሬዚደንት እስራኤል ኢሳቅ ኤርዞግ ነቶም ጅሆ ዝተተሓዙ ክነልቅቕ ኢና ኢሎም ንኩሎም ጅሆ ዝተተሓዙ ክነልቅቕ ኢና እዚ ንቅልውላው ጋዛ መሰረታዊ መፍትሒ ክኸውን ኣለዎ ሓማስ ነቶም ጅሆ ዝተተሓዙ ከም ቅድሚ ሕጂ ህዱእ እንተኾይኑ
እስራኤል ቃልሲ ሞትን ሕይወትን ምግባራ ዘይተርፍ ብምዃኑ መጻኢ ግዜ ንነበርቲ ጋዛ ዘስግዩ كما قوصاصرا أوروبا شوعة ጥቅምቲ 2023 ሃንደበታዊ መጥቃዕትን ጅሆን ሓማስ ስዒቡ ዝተወልዐ ኩናት ጋዛ 22 ነዋርሕ ካውፅር ሒደት መዓልታት ጥራየን ተሪፈንኦም ብሓማስ ተታሒዞም ካብ መንጎ ዝተወሰዱ 251 ሰባት እቶም 49 ኣብ ትሕቲ ቁፅፅር ትጉጅለ ዕጡቕ ከም ዘለዉ እውን ይእመን ኩናት ጋዛ ደው ንክብል ፃውዒት ዝስማዕ ዘሎ ካብ ወፃኢ ጥራይ ኣይኮነን ካብ ውሽጢ ዓዲ እውን እዩ እምበር ኣስታት 550 ዝኾኑ ነበር ሰበስልጣን እስራኤል ንመራሒ ኣሜሪካ ፕሬዚደንት ዶናልድ ትራምፕ ኣብ ዝሓፍዎ ደብዳቤ ኩናት ጋዛ ደው ንከብልሎም ተማሕፂኖም ነቲ ፃውዒት ካብ መንጎ ዘቕረቡ ህቡብ ነበር በዓል ስልጣን እስራኤል ኤጀንሲ ድሕንነት እስራኤል ካብ 1996 ኣቆፃፅራ ኤውሮጳ ጀሚሮም ክሳብ 2000 ዝመርሑ ኣሜይ ሃሎ እቲ ኩናት ብህፁፅ ደው ክብል ኣለዎ ኢሎም לקום ולומר את מה שיש. እቲ ኩናት እንትጅመር ፍትሓዊ ነይሩ ባዕልኻ ናይ ምክልኻል ዕላማ ዘለዎ ሕዚ ግን ፍትሓዊ ዘይኮነስ ፖለቲካዊ ዕላማ እዩ ተሓንጊጡ ዘሎ 70 እስራኤላውያን እቲ ኩናት ደው ክብል ይደልዩ እዮም እዚ ክኽበር ይግባእ ትራምፕ ንምሕፅንታ ነበር ሰበስልጣን እስራኤል እንታይ ክምልሱ እዮም ዝብልን ኔታንያሁ ድማ መወዳእታ ዝሰሙን ዕላው ክገብሮ ዝበልዎ ትልሚ ወፍሪ ክስርዙ ድዮም ዝብልን ኣብ ቀጻሊ ምላሽ ክረኽቡ ድዮም ዝብሉ ሕቶታት ኣብ ዝተፈላለዩ መራኸብቲ ሓፋሽ መዘራረብቲ ኣጀንዳታት ኮይኖም እዮም ሓበሬታ ሚኒስቴር ጥዕና ጋዛ ከም ዘመላኽቶ ኣብ ወፍሪ ኩናት እስራኤል ጋዛ ዝሞቱ ሰባት ልዕሊ 60,000 እዮም ትማሊ ጥራይ ኣብ ጋዛ ዝተቐተሉ 94 ሰባት እንትኾኑ ካብ መንጎ እዚኦም ቶም 24 ርዳእታ እናተጸበዩ ኣብ ዝነበሩሉ ሰዓት ዝሞቱ እዮም ተባሂሉ እቲ ጥሜት እናጎድአ ዘሎ ፍልስጤማውያን ጥራይ ኣይኮነን ኣብ ትሕቲ ጆሆ ሓማስ ዘለዎ እውን ሓዊሱ እምበር ሚኒስትር ጉዳያት ወፃኢ እስራኤል ጌዲዮን ሳር ብጥሜት ዝተጎድአ ጆሆ ዝተተሓዘ ምስሊ ተዓጅቦም ኣብ ዝሃብዎ ጋዜጣዊ መግለጺ ንተግባር ሓማስ ኮኒኖም ብሓማስ ንምርኢት ዝቐረበ ምስሊ ጆሆ ናይ ዝተተሓዘ ኢፍጣር ዳቤት እንትኸውን ምስሉ ዕላዊ ምዃኑ ስዒቡ ቤተሰቡ ናብ ከቢድ ጭንቀት ምስጥሖም ኤኤፍፒ ጸብጺቡሎም ተበልከቲ ማዕድ ዜና ቅድሚ ምዝዛምና ቀንዲ ዜናታት ዝዕለት ከዘኻኽረኩም ትካላት ሃይማኖት ሓድነት ብምጥንኻር ሰላም ሃገር ንምጽናዕ ዘለውን ግደ ከጠናኽራ ይግባእ ክብል ሚኒስትር ሰላም ገሊጹ መንገዲ ኣየር ኢትዮጵያ ኣብቲ ዝተዛዘመ በጀት ዓመት ልዕሊ 7.6 ቢልዮን ዶላር ኣታዊ ምርካቡ ኣፍሊጡ ካብ ዜና ወፃኢ ቀዳማይ ሚኒስትር እስራኤል ኩናት ጋዛ ከሳኽዕል እየ ዝበልዎ ትልሚ ዕላው ክገብር እየ ምባሎም ተሓቢሩ ባርከስ ተመልከቲ ማዕድ ዜና በዚ ዛዘም ስለምክታልኩም ኣዚና ነመስግን ሰላም